راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتا راديو مس راديو إرنا يخم زلكم زغبركم سمعتنا ازي صومناوي ፍጻሜታትዩ ኣብ ናይ ሰንበት ፍጻሜታት ደቡብ ሱዳን ናብ መንጎ ኢትዮጵያን ሱዳንን ዝተወልዐ ደባዊ ግጭት ንምፍታሕ እማም መቕሪባ ፍሉይ ኣማኻሪ ፕሬዚደንት ኣብ ጉዳይ ጸጥታ ቱት ጋትሉዋክ ማኒም ብትሽዓተ መስከረም ንጋዜጠኛታት ኣብ ዝሃቦ ቃል ደቡብ ሱዳን ኣብ መንጎ ዘን ክልተ ጎረባብቲ ሃገራት ዘሎ ደባዊ ምስሕሓብ ንምፍታሕ ዘይሻራው መርገጽ ሒዛ ክትንቀሳቐስ ምጽንሓ ብምዝኽኻር እቲ ግጭት ሰላማዊ መዓልቦ ክረክብ ናይ ክልቲኦም ወገናት ቅርቡነት ጠሊቡ እቲ ደቡብ ሱዳናዊ በዓል ስልጣን ብተወሳኺ እዚ ቀሪቡ ዝበሃል ዘሎ እማመ ሰላም ምስ ሕብረት ኣፍሪቃን ኢጋድን ብምትሕብባር ከም ዝተሰርሐ መልኪቱ ንሱ ብተወሳኺ ኣብ ናይ ኢትዮጵያ ዑደቱ ምስ መራሕቲ ሃገር ኣብ ዝተራኸበሉ ካብ ወተሃደራዊ ጎንፂ ክቕጠቡን ቀዳምነት ንዘተ ሰላም ዕድል ክህቡን ምጽውዑ ገሊጹ ብናይ መጋሃጫ መሬት ኣልፋሽጋ ዝጀመረ ምስሓብ ኢትዮጵያን ሱዳንን ድሕረቲ ኢትዮጵያ 7 ወተሃደራተይ ረሺና ክትብል ሱዳን መኽሳሳ ናብ ሙሉእ ወተሃደራዊ ረጽሜን ኣምሪሕን ወተሃደራውያን ምንጭታት ብዝዘርግሕዎ ሓበሬታ መሰረት ዝበዝሐ ክፋልቲ ብወተሃደራት ኢትዮጵያ ተታሒዙ ዝጸንሐ መሬት ኣብ ትሕቲ ሰራዊት ሱዳን ዝርከብ ኣብዚ ገና ብሱዳንን ኢትዮጵያን ምላሽ ዘይተዋህቦ እማመ ሰላም ኬንያን ዩጋንዳን እውን ኣብ ምርቃቑ ከም ዝተሳተፋ ይግለጽ ካልኣይ ዓመት ሒዙ ዘሎ ደባዊ ግጭት ሱዳንን ኢትዮጵያን ኣብዚ እዋን እዚ ዝሃደአ እኳ እንተመሰለ ክልቲኦም ወገናት ኣብ ሃገሮም ዘሎ ውሽጣዊ ቅልውላው ሒዝዎም ዳ እምበር ኣብ ዝኾነ እዋን ዳግማይ ክለዓል ከም ዝኽእል ወተሃደራውያን ተንተንቲ ይገልጹ ወከልቲ ፌደራላዊ መንግስቲ ኢትዮጵያን ሕወሓትን ኣብ ጅቡቲ ምስጢራዊ ዘተ የካይዱ ከም ዘለው ራድዮ ፍራንስ ንምንጭታት ዲፕሎማሲ ብምጥቃስ ገሊጻ እታ ሬድዮ ብቐዳም 10 መስከረም ኣብ ዝፈነወቶ ዜና እቶም ፖለቲካውያን ወከልቲ ክልቲኦም ወገናት ብድፊት ኣሜሪካ ናብ ዘተ ክቐርቡ ከም ዝተቐሰቡ ሓቢራ ብፍላይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ኣብ መፋርቕ ወርሒ ነሓሰ ኩናት ዳግም ድሕሪ ምውልዑ ብ2 መስከረም ብህፁፅ ናብ ኣዲስ ኣበባን መቐለን ኣምሪሑ እዩ ውፅኢት ናይቲ ናብ ኣዲስ ኣበባን መቐለን ዘካየደው ምብጻሕ ብዝርዝር ኣይተገልጸን ራድዮ ፍራንስ ኢንተርናሽናል ብዘቕረበቶ ዜና መሰረት እቲ ፍሉይ ልኡኽ ንክልቲኦም ወገናት ናብ ማዕዲ ዘተ ክቐርቡ ከም ዝደረኸ ኣገንዚባ እቲ ኣብ ጅቡቲ ዝካየድ ዘሎ ዘተ ንመዓልታት ክቕጽል ምዃኑ እኳ እንተተገልጸ ካብ ክልቲኦም ወገናት መነመን ከም ዝተወከሉ ብወግዒ ተገልጸን ስምዕ ምቁራጽ ሰቑሲ ክኽተም ሰራዊት ኤርትራ ካብ ከባቢታት ትግራይ ክወፅእ ሓይልታት ትግራይ ከዓ ካብ ክልል ኣምሓራ ክስሕቡን ጉዳይ ምዕራብ ትግራይን ቀንዲ ኣርእሲ ካብቲ ኣብ ጅቡቲ ዝካየድ ዘሎ ዘተ ክኸውን ኣመታት ኣሎ ቤት ምኽሪ መራኸቢ ብዙሃን ኢትዮጵያ ነታ ሃገር ኣብ ዓዘቕቲ ሸሚምዋ ዘሎ ውግእ ሓድሕድ ደው ክብል ማዕከናት ዜና ተረአን ክጻወታ ጸዊዑ ኣብቲ ብ9 መስከረም ዘቕረቦ ጻውዒት ቤት ምኽሪ መራኸቢ ብዙሃን ኢትዮጵያ ማዕከናት ዜና መንግስቲ ይኹና ብካልኦት ናይ ክልላትን ናይ ውልቅን ዝውነና ንኩናት ዝዕድም መደባት ከየዳልዋ ጋዜጠኛታትን ድማ ጽልኢ ኣብ መንጎ ዝተፈላለዩ ብሄራት ዝተዃቱ ክፈነወ ከየካይዱ ጸዊዑ ካብ ኩናት ዝርከብ ዝኾነ መኽሰብ የለን ዝብልቲ ቤት ምኽሪ ኣብዚ እዋን እዚ ንኩናት ምጉስጓስ ተወሳኺ ህይወትን ንብረትን ካብ ምዕናው ሓሊፉ ኣብ ታሪኽ ሃገር ዘይወፅእ በሰላ ከም ዝገድፍ ኣዘኻኺሩ ጋዜጠኛታት ኣብ መዓልታዊ ስርሖም ብድሕነት ህዝብን ሃገርን ክምእከሉ ካብ ፕሮፓጋንዳዊ ዘመተ ወፂኦም ኣብ ሓቅን መርትዖን ዝተመርኮሰ ዜና ከዳልዉ ሞያዊ ሓላፍነት ከም ዘለዎም እቲ ቤት ምኽሪ ተሓሳሲቡ ኣብ ኢትዮጵያ ብፍላይ ኣብቲ ኩናት ዝካየደሉ ዞባታት ጋዜጠኛታት ወፃኢ ኮነ ውሽጢ ሃገር ክኣትዉ ይፍቀደሎም ስለዘየለ ወላተን ብመንግስቲ ዝውነና ማዕከናት ዜናውን ብሕፅረት ሓበሬታት ተጠቂዕን ምህላውን እዩ ዝግለጽ ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት
أمثال درجة أتليتات وددر قوية مرور عالم أب قدامي ترتات سريعة تركب إيرتراويت أولمبيكاويت أتلت راهيل دانييل تمال سنبت 11 مسكرم أب كتما كالي كولومبيا أب سلاسلة وددر قوية 100 متر لا كاريرا ديل باسيفيكو قدامي تبموتا تورنو عاوت أمزقبا قال 10 عامت راهيل نزناي تمالو وددر بسالسان كلتن دقايقن 23 كالإتاتنيا عميماتو نراهيل بسالسة خالئتها السعيبة كيناويت أتلت مونيكا نيجيجا كلا درجة تعزن كلا كالي كيناويت بورونيكا نياروان دما بتوسقي شمونت كالئتات دحيرة سالساي ترتا تسرعا راهيل أبز حلفة ورح سنة أب هنجلو نيزرلاند سابستقانعة وددر قوية 100 متر بأتلت وين غلاتي تتحيزون زنبرة كبروسن إيرترا بعصرت حدا كالئتات بمحياش بسلاسة دقايق 5 هاجرا وكبروسن كم تجبتت يذكر تسأني حاول نزك بروسن زي دحر حدا ورحي أب أوريغون أبز قبرت وددر داقماي ب4 شعاتن كالئتات أم حيشاتو መንግስቲ ኢትዮጵያ ካወጻ ዘአቱ ገያሾ ኣብ ማዕርፎ ነፈርቲ ቦሌ ከመዝገቡ ሒዞም ሙኻቱ ዝኽእሉ ገንዘብ $10,000 ምዃኑ ኣፍሊጦ ሃገራዊ ባንኪ ኢትዮጵያ ዝሓለፈ ሰሙን ብዘውፅኦ ሓድሽ ኣዋጅ መሰረት ኣቐዲሙ ካወጻ ዘአቱ ገያሾ ክሕዝዎ ዝፍቀድ ብዝሒ ገንዘብ ካብ 3 ክሳብ 4,000 ጥራይ ነይሩ ኣብ ኢትዮጵያ ቋሚ መንበር ዘለዎ ዝኾነ ሰብ ካወጻ ገያሾ ኣብ ዝምለሰሉ ብዝሒ ሒዝዎ ከኣቱ ዝፍቀድ ገንዘብ $4,000 እዩ ኣብ ርእሲ እዚ ካብ ኢትዮጵያ ዝወፅእ ይኹን ናብ ኢትዮጵያ ዝኣቱ ዝኾነ ሰብ ክሕዞ ዘለዎ ብዝሒ ብር ኣብ 3,000 ጥራይ ተደሪቱሎ እዚ ግና ካብ ናብን ጅቡቲ ዝመላለሱ ሰባት ኣይምልከትን እዩ ዝበዝሐ ናይ ወደብ ኣገልግሎታቱ ኣብ ጅቡቲ ተሓፂሩ ዘሎ መንግስቲ ኢትዮጵያ ካብዛ ጎረቤት ሃገር ንዝመላለሱ ሰባት ክሳብ 10,000 ብር ሒዞም ክንቀሳቐሱ ከም ዝኽእሉ ገሊጹሎ ገያሾ ብዝሒ ናብ ኢትዮጵያ ሒዞም ሙኻቱ ዝኽእሉ ገንዘብ ናብ $10,000 ክብዳ ይበል እምበር ኣብ ውሽጢ ኢትዮጵያ ከም ዶላርን ዩሮን ዝኣመሰለ ናይ ወፃእ ባጤራ ከም ህያብ ይኹን ካልእ ናይ መተዓዳደጊ መንገዲ ክጥቀም ዝተረኽበ ሰብ ብሕጊ ከም ዝቕጻዕ እቲ ባንክ ኣጠንቂቑ ኣሜሪካ ናብ ጅቡቲ ሶማሊን ኬንያን ዝዋፈር ኣስታት 1,000 ሰራዊት ክትልእኽያ እቶም ንኣስታት ክልተ ዋርሕ ኣብ ቴክሳስ ፎርት ብሊስ ኣብ ጽዑቕ ተዓሊም ዝጸንሑ ኣባላት ኒውዮርክ ሪፐብሊካን ጋርድ ዝኾኑ ወተሃደራት ኣቐዲሙ ኣብ ቀርኒ ኣፍሪቃ ንዝርከብ ገለ ክፋል ሰራዊት ኣሜሪካን ምትካ ኣብዚ ሰሙን ናብ ጅቡቲ ክኣትዉ ተፅቢት ኣሎ እቶም ወተሃደራት ኣብ 6 መስከረም ኣብ ዝተገብረሎም ናይ መመረቕታን መፋነውን ስነ ስርዓት ንኹሉ እንትታት ድልዋት ኮይኖም ይብገሱ ምህላዎም ምክትል ኣዛዚ ኒውዮርክ ሪፐብሊካን ጋርድ ሜጀር ጀነራል ሚሸል ናታሊ ገሊጹ መብዛሕትኦም ኣብቲ ኣብ ጅቡቲ ዝርከብ ናይ ኣሜሪካ ቋሚ ማዓስከር ሎሞኔ ክምደቡን ከለው ገለ ክፋሎም ድማ ናብ ሶማልን ኬንያን ንፍሉይ ተልእኾ ክኣትዉ ምዃኖም እቲ ጀነራል ኣረጋጊጹ ብዘይካዚ ኣብ ዞባ ቀርኒ ኣፍሪቃ ን10 ተዋርሕ ዝጸንሕ ናይ ኣጋርን ከቢድ ብረትን ኣሃዱታት ዝጠቓለለ ሰራዊት 132 ተወሰኽቲ ወተሃደራት ኣሜሪካውን ብ10 መስከረም ናብቲ ዞባ ተላኢኾም ከም ዘለው ወተሃደራውያን ምንጭታት ዜና ሓቢሮም ኣሜሪካ ኣብ ጅቡቲ ኣስታት 4,500 ብዝሒ ወተሃደራት ዘለዎ ማዓስከር ክልዋን ከሎ በብእዋኑ ናብ ካልኦት ሃገራት ዞባ ንፍሉይ ተልእኾታት ዝንቀሳቐስ ሰራዊት እውን ከተዋፈር ጸኒሓያ ኣብ ሶማል ዝነበረን ምምሕዳር ትራምፕ ዝሰሓቦን ኣስታት 600 ብዝሒ ወተሃደራት ዘለዎ ሰራዊት ኣሜሪካውን ዳግም ይምለስ ምህላው ይፍለጥ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ካቢነ ሚኒስትራት ኤርትራ ስሩዕ ኣኼባ ካብ ዘካይድ 4 ዓመታት ኣቁፂሩ እቲ ካቢነ ኣብ 28 መስከረም 2018 ኣብ ህሉ ፖለቲካዊ ኩነታት ዞባና ኣኼባ ከም ዘካየደ ብማዕከናት ዜና መንግስቲ ካብ ዝተነግረሉ ዕለት ንድሕር ዛጊት ን4 ዓመታት ብወግዒ ኣይተኣከበን ስልጣን መንግስቲ ኤርትራ ብሓደ ሰብ ኣብ ዝተባሕተ ስርዓተ ምምሕዳር ህግደፍ ባይቶ ይኹን ወከልቲ ህዝቢ ካብ ዘይከቡን 21 ዓመታት ኮይኑሎ ዋላ እውን እቲ ስልጣን ብሒቱ ምህላው ዝንገረሉ ህግደፍ እንተኾነ ንልዕሊ 24 ዓመታት ኣኼባ ኣባላት ማእከላይ ሽማግሌ ኣይካየደን ኣብ ሰሜን ኢትዮጵያ ዝካየድ ዘሎ ኩናት ጽልዋታት ኮሮና ቫይረስ ኣብ ቁጠባ ስእነት መሰረታዊ ኣገልግሎታትን ምረት መነባብሮን ዝኣመሰሉ ህዝቢ ኤርትራ ብቐጻሊ ዘልዕሉ ሕቶታትን ሻቕሎታትን ብዝምልከት ክዝትን መፍትሒ ከናድን ዝግብኦ ካቢነ ሚኒስትራት ንባዕሉ ድሃይ ምጥፉ ኣብ ኣስመራ ብዙሕ ዝቕለደሉ ኣርእስቲ ኮይኑ ምህላው ነዚ ሓበሬታ ዝለኣኹ ወገናት ጠቒሶም ካቢነ ሚኒስትራት ኤርትራ ኣብ 9 ግንቦት 2020 ኣብ ሰዓታት ናይ ንጎ ኣብ ኣስመራ ኣዳራሽ ደንደን ንህዝቢ ዘይተሓበረ ኣኼባ ከም ዘካየደ ኣብቲ እዋን እቲ ተገሊጹ ምንባሩ ኣይርስዕን እቲ ካቢነ ኩሎም ኣባላቱ ዘይተረኽብሉ ብሕቱ ርክባት ምስ ፕረዚደንት እውን ሳሕቲ ከም ዘካይድ ዝገለጹቶም ወገናት ምልኣት ወግዓዊ ኣኼባ ካብ ዘይካየድ ግና 4 ዓመቱ ረጊጹ ምህላው ኣተሓሳሲቦም
ህዝቢ ካብ ኣኼባ ካቢነ ሚኒስተራት ኤርትራ ዝጽበየ ነገር እኳ እንተዘየለ እቲ ንስሙን ይኹን ብስሩዕ ዝካየድ ዝነበረ ኣኼባታትን ምትራፉ ንዕቀት እቲ ንኤርትራን 31 ዓመታት ዝመርሐ ፕረዚደንት ኢሳያስ ኣብ ልዕሊ ህዝቢ ዘጉልሕ ምዃኑ እቶም ወገናት ኣገንዚቦም መንግስቲ ኢትዮጵያ ምስ ህወሓት ስምዕ ምቁራጽ ተኽሲ ንምኽታምን ናብ ዘተ ሰላም ንምቕራብን ድልው ዝኸውን ሓይልታት ትግራይ ዕጥቆም ምስ ዝፈትሑ ጥራይ ምዃኑ ገሊጹ እቲ መንግስቲ ንዝገለጸ ህወሓት ምቁራጽ ተኽስን ብመንጎኝነት ሕብረት ኣፍሪቃ ዝካየድ ዘተ ሰላምን ከም ዝቕበል ብወግዒ ድሕሪ ምግላጽ እዩ ሚኒስተር ዴታ ንሰላም ታየ ደንደኣ ነቲ ናይ ህወሓት መግለጺ ጽቡቕ ምዕባለ እዩ ክብል እኳ እንተጠቐሶ ዘተ ሰላም ቅድሚ ምጅማሩ ሓይልታት ትግራይ ዕጥቆም ክፈትሑ ከም ዘለዎም ብትዊተር ሓቢሩ ሕብረት ኣፍሪቃ ሕቡራት ሃገራትን ካልኦት መሻርክትን ኢትዮጵያ ነቲ ናይ ህወሓት ተበግሶ ጽቡቕ ኣጋጣሚ ንሰላም ክብልዮም ዝገልጽዎ ዘለዉ ኣቐዲሙ ሕብረት ኣፍሪቃ ዝካየድ ዘተ ሰላም ከም ዘይቅበል ክገልጽ ጸንሐ ህወሓት ኩናት ካብ ዝውላዕ ሳልሳይ ሰሙኑ ኣብ ዝቕጸረሉ እዋን እዩ ነዚ ሓድሽ መግለጺ ኣውፅኡ ህወሓት ኣቐዲሙ ክሕሰሞን ዝጸንሐ ብልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰጉን ኣበሳንጆ ዝተመርሐ ናይ ዘተ ንሰላም ዕድላት ብሓያሎ ግንባራት ኩናት ኣብ ዝቕጽለሉ ዘሎ እዋን ብሃንደበት ከም ዝቕበሎ ምግላጹ ብዙሕ ትንታነታት ይወሃበሎ ኩሎም ወገናት ኣብቲ ዝካየድ ዘሎ ኩናት ጸብለልታ ከም ዘለዎም ኣብ ማሕበራዊ ሚድያ ይጠቕሱ እኳ እንተለዉ ኣብ ባይታ ዘሎ ወተሃደራዊ ኩነታት ብናጻ ሳልሳይ ኣካል ክረጋገጽ ኣይከኣለን ወከልቲ መንግስትን ህወሓትን ኣብ ጅቡቲ ዘካይድዎ ዘለዉ ምስጢራዊ ዘተ ዛጊት ኣብ ምንታይ ደረጃ በፂሑ እውን ዝተፈልጠ ነገር የለን ፕረዚደንታት ጅቡትን ፈረንሳን ብዛዕባ ህልው ጸጥታውን ወተሃደራውን ኩነታት ዞባ ቀርኒ ኣፍሪቃ ከም ዝተመያየጡ ቤተ መንግስቲ ኤሊዜ ኣብ ዘውፅኦ መግለጺ ኣፍሊጡ ፕረዚደንት ፈረንሳይ ኢማኑኤል ማክሮን ምስ ጅቡታዊ መዘኑ እስማኤል ዑመር ገሌ ብ10 መስከረም ኣብ ዝገበሮ ናይ ቴሌፎን ምይጥ ዞባ ቀርኒ ኣፍሪቃ ብሰንኪ ኣብ ሰሜን ኢትዮጵያ ዝቕጽል ዘሎ ኩናት ኣብ ተኣፋፍ መድረኽ ኣብ ዝርከበሉ እዋን ምርግጋእ ጅቡቲ ኣብ ምውሓስ ፈረንሳ ኣብ ጎና ደው ከም እትብል ኣረጋጊጹሉ ክልቲኦም መራሕቲ ብዘይካዚ ኣብ ዞባ ቀርኒ ኣፍሪቃ ብሓፈሻ ብፍላይ ድማ ኣብ ኢትዮጵያ ተኸሲቱ ዘሎ ሰብኣዊ ቅልውላው ብዝምልከት ተዘራሪቦም መራሕቲ ፈረንሳን ጅቡትን ኣብ ጉዳይ ኢትዮጵያ መልኪቶም ብቴሌፎን ከም ዝተመያየጡ ዝግለጽ ዘሎ ወከልቲ መንግስቲ ኢትዮጵያን ህወሓትን ኣብ ጅቡቲ ብምስጢር ይዛተዩ ከም ዘለው ራድዮ ፈረንሳ ኣብ ዘረጋገጸትሉ ዕለት እዩ ኣብ ጅቡቲ ኣስታት 1500 ወተሃደራት በቋምነት ዕስኪራ ትርከብ ፈረንሳ ምጅቡቲ ጸንሐ ወተሃደራዊ ዝምድና ንምድልዳል ብሚኒስተር ምክልኻል ዝምራሕ ላዕለዋይ ልኡኻ ናብቲ ሃገር ክበጽሕ ምዃኑ ተፈሊጡሎ ኣብ 15 መስከረም ናብ ጅቡቲ ከኣቱ ትጽቢት ተነቢሩሉ ዘሎ ሚኒስተር ሰባስቲያን ለኮርኑ ኣብቲ ሃገር ኣብ ዝጸንሐሉ ምስ ፕረዚደንት እስማኤል ዑመር ገለን ካልኦት ላዕለዎት ሰበስልጣን ሃገርን ብምርኻብ ክዝትዩ ኣብ ርእሲ እዚ እቲ ሚኒስተር ኣብ ጅቡቲ ናብ ዝርከብ ቋሚ ወተሃደራዊ ማዕስከር ፈረንሳ ብምጽሕ ምስ ሰራዊት ሃገር እውን ክመያየጥ ምዃኑ ዲፕሎማሰኛታት ፈረንሳ ኣሚቶም ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ሰሜን ኢትዮጵያ ክልል ትግራይ ምስ ዝካየድ ዘሎ ኩናት ተተሓሒዙ ምምሕዳር ባይደን ኣብ ልዕሊ ሰበስልጣን ኤርትራን ኢትዮጵያን ዘንበሮ እገዳ ንተወሳኺ 1 ዓመት ኣናዊሕዎ ኣብ ሰሜን ኢትዮጵያ ዘሎ ኩነታት ንጸጥታን ናይ ወጻኢ ፖሊስ ኣሜሪካን ስጋት ዝፈጥር ምዃኑ ምምሕዳር ባይደን ብ9 መስከረም ኣብ ዝሃቦ መግለጺ ኣነጺሩ እዩ ኣብ ርእሲ እዚ እቲ ኩነታት ንጸጥታ ሰላምን ምርጋእን ኢትዮጵያን ዞባ ቀርኒ ኣፍሪቃን ዘርጊ ክብል መግለጺት ፕሬዚደንት ጠቒሱ መንግስቲ ኢትዮጵያን ህወሓትን ናብ ዘተ ክቐርቡ ሰብኣዊ ሓገዝ ብዘይ ዕንቅፋት ክባጽሕን ሰራዊት ኤርትራ ካብ ትግራይ ክወፅእን ኣሜሪካ ክትደፍኣሉ ጸኒሓያ ኣብ ሰሜን ኢትዮጵያ ሓድሽ ኩናት ድሕሪ ምውልዑ ፍሉይ ልኡኻን ኣብ ኣዲስ ኣበባን መቐለን ዘዋፈረት ኣሜሪካ ክልቲኦም ወገናት ኣብ ጅቡቲ ክዝትዩውን ኣገዲዳላ ምምሕዳር ባይደን ኣናዊሕዎ ዘሎ እገዳ ምእጋድ ቪዛን ምድስካል ውልቃዊ ሃብትን ንብረትን ናይቶም ኣብዚ ኩናት ዝለዓለ ጽልዋ ኣለዎም ዝበሎም ሰበስልጣን ክልቲአን ሃገራትን ትካላትን ዘጠቓለለዩ ኣሜሪካ ብዘይካትን ኣብ ሰበስልጣን ዘነጻጸረ እገዳ ንኢትዮጵያ ዓመታዊ ልዕሊ ፍርቂ $1 ቢልዮን ንግዳዊ ምንቅስቓስ ዝፈጥረላ ካብ ዝነበረ ውዕል ኣገዋውን ሰሪዛታያ እዚ ከምዚሉ እንከሎ መንግስትን ህወሓትን ምቁራጽ ተኽሲ ክኽትሙን ናብ ዘተ ሰላም ክቀራረቡን ኣህጉራዊ ማሕበረሰብ ሓያል ድፊት ኣብ ዝገብረሉ ዘሎ እዋን መንግስቲ ኢትዮጵያ ብ13 መስከረም ኣብ መቐለ ናይ ሰብ ኣልቦ በረርቲ ወይ ድሮን ደብዳብ መክያዱ ሰበስልጣን ትግራይ ወቒሶም ግብፂ መሪሕነት ናይቲ 153 ሃገራት ዝሓቆፈ ሓባራዊ ዕማም ሓይሊ ባሕሪ ካብ ኣሜሪካ ክትርከቡ እያ እቲ ፍሉይ ሓይሊ ዕማም ኣብ ቀይሕ ባሕሪ ብፍላይ ድማ ኣብ ከባቢ ባብኤል መንደብ ዘጋጥም መጥቃዕትታት መራኽብ ንምግታእ ኣብ ወርሒ ሚያዝያ ብሓይሊ ባሕሪ ኣሜሪካ ዝቖመ እዩ
ነዚ ሓለፍ 5 ዓመታት በአሜሪካ ክምራሕ ድሕሪ ምጽናሕዩ ግብጽ ክትርከቦ ምዃና ዝግለጽ ዘሎ ነቲ ናይ ምስጋር መስርሕ ንምትግባር ጠቕላላ ኣዛዚ ናይቲ ኣብ ማእከላይ ምብራቕ ዝርከብ ሰራዊት ኣሜሪካ ጀነራል ሚካኤል ኩሪላ ብ12 መስከረም ምስ ላዕለዎት ኣዘዝቲ ሰራዊት ግብጺ ኣብ ካይሮ ተራኺቡ እዚ ምስ ኩነታት የመንን ሶማልን ተተሓሒዙ ዝቆመ ፍሉይ ሓይሊ ዕማም ብዘይካ ንኤርትራ ንኹለንተን ቀይሕ ባሕሪ ዘዋስነን ሃገራት ዝሓቆፈ እዩ ኣብ ኣህጉራዊ ተነጽሎ ዝርከብ መንግስቲ ኤርትራ በብእዋኑ ካብ ዝካየድ ምሕዝነታዊ ይኹን ካልእ ተልእኾ ዘለዎ ዞባውን ኣህጉራውን ሓባራዊ ወተሃደራዊ ልምምዳት ተሳቲፉ ኣይፈለጠን ኣብ 9 ነሓሰ ኣብ ዝተኻየደ ፕሬዝደንታዊ ምርጫ ብጸቢብ ዝተዓወተ ዊልያም ሩቶ ትማሊ 13 መስከረም መበል 5 ፕሬዝደንት ኬንያ ኮይኑ ቃለ መሓላ ፈጺሙ ንሱ ብወግዒ ፕሬዝደንት ኮይኑ ንዝቕጽል 5 ዓመታት ከገልግል ቃለ መሓላ ዝፈጸመ ኣብ ምርጫ ምድንጋር ፈጺሙ ብዝብል ንዘቐረበሉ ክሲ ብላዕለዋይ ቤት ፍርዲ ኬንያ ውዱቕ ድሕሪ ምዃኑ እዩ 7 ኣባላት ዝሓቆፈ ላዕለዋይ ቤት ፍርዲ ኬንያ ውጽኢት እቲ ምርጫ ይሰረዝ ዶ ኣይፋላ ብዝብል ብ5 መስከረም ውሳኔ ብዝሃበሉ ነቲ ብተቃዋሚኡ ራይላ ኦዲንጋ ዘቐረበ ክሲ ብምንጻግ ዊልያም ሩቶ ብርትዓዊ መንገዲ ምዕዋቱ ኣረጋጊጹ ኣብ ምርጫ 50.5 ሚእታዊት ናይ ድምፂ ድጋፍ ብምርካብ ዝተዓወተ ወዲ 55 ዓመት ዊልያም ሩቶ ፕሬዝደንት ኬንያ ንምዃን ቃለ መሓላ ዝፈጸመሉ ስነ ስርዓት ቀዳማይ ሚኒስተር ኢትዮጵያ አብይ አሕመድን ፕሬዝደንት ጅቡቲ እስማኤል ዑመር ገለን ዝርከብዎም መራሕትን ላዕለዎት ሰበስልጣን መንግስትን ጎረባብቲ ሃገራት ተሳቲፎም ምስ ሬድዮ ኤርናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ሚኒስተር ዴታ ኣብ ሚኒስትሪ ጉዳያት ወጻኢ ቨላንቭሊ ሙራለ ድርሃን ዝመርሖ ላዕለዋይ ልኡኽ መንግስቲ ህንዲ ናብ ኤርትራን ኬንያን ናይ ስራሕ ምብጻሕ ምክያዱ ቤት ጽሕፈት እቲ ሚኒስትሪ ገሊጹ እቲ ሚኒስተር ኣብቲ ብ13 መስከረም ኣብ ኬንያ ዝተኻየደ ቃለ መሓላ ሓድሽ ፕረዚደንት ድሕሪ ምስታፍዩ ናብ ኣስመራ ኣምሪሑ ኣብቲ ክሳብ ሎሚ 15 መስከረም ጸንሐሉ ዑደት ኣብ ዝምድና ሃገሩን ኤርትራን ብምትኳር ምስ ዝተፈላለዩ ሰበስልጣን መንግስቲ ኤርትራ ተመያይጡ ኣብ ርእሲ ህንዲ ካብ 13 መስከረም ኣትሒዛ ኣብ ኤርትራ ሓድሽ ኣምባሳደር ምምዛዛ ሚኒስትሪ ጉዳያት ወጻኢ ሃገር ኣፍሊጡ ህንዲ ኣብ ኤርትራ ብደረጃ ቆንስል ዝነበረ ኤምባሲያ ካብ ናሕሴ 2019 ናብ ደረጃ ኣምባሳደር ከም ዘዕበየቶ ይዝከር ዝምድና ኤርትራን ህንድን ኣብ ትምህርቲ ሕርሻን ንግድን ዘተኮረ ኮይኑ ኤርትራ ካብታ ኤስያዊት ሃገር መማህራን ከም ዓደስን ብርስንን ዝኣመሰለ ምግብታትን ኣጭርቕትን ከተምጽእ ከላ ህንዲ ብወገና ዓመታዊ ንዓሰርታት ኤርትራውያን ናይ ላዕለዋይ ደረጃ ማህደረ ትምህርቲ ከም እትህብ ይፍለጥ መንግስቲ ኢትዮጵያ ትማሊ 14 መስከረም ኣብ ከተማ መቐለ ብዝቐጸሎ ደብዳብ ሰብ ኣልቦ ነፈርቲ ወይ ድማ ድሮን ብውሕዱ 10 ሰባት ከም ዝተቐትሉ ንሰሙያ ሕክምና ብምጥቃስ ሮይተርስ ሓቢሩ እቲ መንግስቲ ኣብ ዘን ዝሓለፈ 5 መዓልታት ኣብ መቐለ ጥራይ ንዩኒቨርሲቲ ዓይደር መወከሲ ሆስፒታል ከምኡ ድማ መደበር ራድዮ ድምፂ ወያነን ቴሌቪዥን ትግራይን ዒላማ ዝገበረ ደብዳብ ምክያዱ ሰበስልጣን ትግራይ ከሲሶም ብሰንኪ ደብዳብ ሓያሎ ሰለማውያን ሰባት ግዳያት ሞትን መቑሰልትን ክኾኑ ከለው ራድዮ ድምፂ ወያነን ቴሌቪዥን ትግራይን ድማ ተቋሪጹ ምህላው ኣተሓሳሲቦም ኩናት ህወሓትን መንግስቲ ኢትዮጵያን ሳልሳይ ሰሙኑ ኣውፂሩ ኣብ ዘሎ እዋን ኣብ ባይታ ዘሎ ምዕባለታት ብዝርዝር ክፍለጥ እኳ እንተዘይተኻእለ መንግስቲ ግና ተደጋጋሚ ደብዳብ ድሮን ይቕጽል ኣሎ ዋና ኣዛዚ ሓይልታት ትግራይ ታደሰ ወረደ ኣብ ዝሃቦ መግለጺ ብኢትዮጵያን ኤርትራን ዝተፈነወ ዝተዋሃደ መጥቃዕታት ኣብ ምምካት ከም ዘለዎ ብምጥቃስ ኣብ ልዕሊ ሰራዊት ክልቲኦም ወገናት ከቢድ ክሳራታት ከም ዘብጽሑ ሓቢሩ ንሱ ብፍላይ ኣብ ደደቢት ኣብ ዝተኻየደ ውግኣት ብዝሒ ዘለዎ ሰራዊት ኢትዮጵያ ከም ዝተደምሰሰን ናብ ዕላሙ ከይበጽሐ ከም ዝተገተን ገሊጹ ብወገን ኤርትራ ኩናት ይቕጽል ምህላው ዘረጋገጸ ታደሰ ወረደ ሰራዊት ኤርትራ ንከተማ ሸራሮ ተቖጻጺሩ ከም ዘሎ ኣፍሊጡ ኣብ ባይታ ዘሎ ናይ ውግእ ኩነታት ብናጻ ኣካል ክረጋገጽ ኣይከኣለን መንግስትን ህወሓትን ምቁራጽ ተኽሲ ምኽታም ናብ ዘተ ንሰላም ክቐርቡ ኣህጉራዊ ማሕበረሰብ ድፊት ይገብር ኣሎ ፕረዚደንት ግብፂ ዓብደልፈታሕ አልሲሲ ኣብ ቀጠር ናይ 2 መዓልታት ዑደት ኣካይዱ እቲ ፕረዚደንት ካብ 12 ክሳብ 14 መስከረም ኣብ ቀጠር ኣብ ጸንሐሉ ምስ ኣሚር ታሚም ቢን ሐመድ አልታኒ ብምርኻብ ዝምድና ክልቲአን ሃገራት ዝሕደሰሉን ብዝያዳ ዝተረሉን ዛዕባታት ተመያይጦም ቀጠር ብግብፂ ስዑድ ዓረብን ሕቡራት ኢማራትን ተቐባልነት ዘይብሉ ፖለቲካ ውዳቤ ኣሕዋት ኣስላም ትድግፍያ ብዝብል ካብ 2017 ኣትሒዛ ኣብ ተነጽሎ ጸኒሓ ብፍላይ ስዑድ ዓረብ ሕቡራት ኢማራትን ግብፅን ምስ ቀጠር ዝነበረን ዲፕሎማስያዊ ርክባት ብምፍታሕ ነቲ ሃገር ክሳብ 2021 ኣብ ናይ ቁጠባ ፖለቲካን ዲፕሎማስን ከበባ የእቲና ምንባረን ይዝከር
ኣብ መወዳእታ 2021 ዝምድና ሃገራት ወሽመጥ ምስ ቀጠር ናብ ንቡር ንምምላስ ተበግሶ ድሕሪ ምውሳዱ ኣብ ወርሒ ሰኔ ናይዚ ዓመት እዚ ኣሚር ቀጠር ድሕሪ ናይ 4 ዓመታት ንፈለማ እዋኑ ናብ ግብፅን ካልኦት ሃገራት ዞባን ዑደት ኣካይዱ ፕሬዝደንት ግብፂ ቦገኑ ድሕሪ ናይ 4 ዓመታት ዲፕሎማስያዊ ምፍጣጥ ኣብዚ ሳለስቲ ናብ ቀጠር ብምምራሕ ዝምድና ሃገራት ዓረብን ወሽመጥን ንምሕያል ኣብ ዝኽእል ነጥብታት ተዛትዩ ኣብ መንጎ ሃገራት ዓረብን ወሽመጥን ዝተራእየ ምስሓብ ኤርትራ ንትርከበን ሃገራት ዞባ ቀርኒ ኣፍሪቃ ናብ ዲፕሎማስያዊ ምክፍፋል ኣውዲቕወን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ጅቡቲ ወግዓው ናይ ስራሕ ምብጻሕ ንምክያድ ብ14 መስከረም ናብቲ ሃገር ኣትዩ ዕላማ ዑደት ተቀዳማይ ሚኒስተር ናብ ጅቡቲ ንጹር እኳ እንተዘይኮነ ብዛዕባ እቲ ብድፊት ኣሜሪካ ዝተበገሰ ዘተ ኣብ መንጎ መንግስትን ህወሓትን ንምምያጥ ክኸውን ከም ዝኽእል ይጥቀስ ኩናት ሰሜን ኢትዮጵያ ዳግማይ ድሕሪ ምውልዑ ወከልቲ መንግስቲ ኢትዮጵያን ህወሓትን ብድፊት ኣሜሪካ ኣብ ጅቡቲ ዘተ ከም ዝጀመሩ ተሓቢሩ እዩ እንተኾነ ውጽኢቱ ዛጌት ኣይተፈልጠን ህወሓት ኣቐዲሙ ክነጽጎ ጸንሐ መንጎኝነት ሕብረት ኣፍሪቃ ንስምዕ ምቁራጽ ተኽስን ዝርርብ ንዘተ ሰላምን ከም ዝቕበል ድሕሪ ምግላጹ መንግስቲ ኢትዮጵያ ብወገኑ ራብዕቲ ጸኒሑ እወታዊ ምላሽ ሂቡሉሎ እቲ መንግስቲ ነቲ ብህወሓት ዝቐረበ ጻውዒት ንስምዕ ምቁራጽ ተኽስን ዝርርብ ንዘተ ሰላምን ከም ዝቕበል ዝተገልጸ ቀዳማይ ሚኒስተር አብይ አሕመድ ናብ ጅቡቲ ኣብ ዘምርሓሉ ዕለት እዩ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ካመረን ወከልቲ ሕብረት ኤውሮጳን እውን ኣብ ጅቡቲ ከም ዘለዉ ዲፕሎማስያኛታት የንፊቶም ኢትዮጵያን ደቡብ ሱዳንን ኣብ ምትሕብባር ጸጥታ ዘተኮረ ስምዕ ከም ዝኸተማ ተገሊጹ እቲ ብሰሉስ 13 መስከረም ኣብ ኣዲስ ኣበባ ዝተኸተመ ስምዕ ኣብ ምልውዋጥ ሓበሬታ ዶብ ሰገር ገብናት ጸረ ሽበራን ስልጠና ክኢላታትን ዘጠቓለለ እዩ ኣብ ኢትዮጵያ ዝርከብ ብኣማኻሪ ፕሬዝደንት ደቡብ ሱዳን ቱትጋት ልዋክማኒም ሚኒስተር ውሽጣዊ ጉዳያት መሐሙድ ሰሎሞን ኣጀን ዳይሬክተር ውሽጣዊ ጸጥታን ድሕነትን ኣተም ማሮል ቢያን ዝተወከለ ልኡኽ መንግስቲ ደቡብ ሱዳን ኣብ ኣዲስ ኣበባ ምስ ዝተፈላለዩ ሓለፍቲ ጸጥታን ድሕነትን ኢትዮጵያ ከም ዝተረኸቡ ሱዳን ትሪቡን ኣረጋጊጹ ርክብ ሓለፍቲ ጸጥታን ድሕነትን ኢትዮጵያን ደቡብ ሱዳንን ኣብ ምትሕብባር ዘተኮረ ስምዕ ንምኽታም ዝዓለመ ምዃኑ እኳ እንተተጠቕሰ ካልእ ተልእኾታት ክህልዎ ከም ዝኽእል ዝተፈላለዩ ወገናት ይእምቱ ኢትዮጵያ ተሃንጾ ዘላ ዲጋ ተሃድሶ ኣብ ደቡብ ሱዳን ዝርከብ ምስ ምዃኑ ካብ ግብፅን ሱዳንን ክመጽእ ንዝኽእል ስግኣት ብዛዕባ ክግበር ዝኽእል ምትሕጋዝ ዝዓለመ ምዃኖም ተንተንቲ ዝገልጹ ርክብ ሓለፍቲ ጸጥታ ክልቲአን ሃገራት ነቲ ደቡብ ሱዳን ብጉዳይ ዶብ ንዝሰሓባ ዘለዋ ኢትዮጵያን ሱዳንን ንምሽምጋል ዘቕረበቶ እማመ ተቐባልነት ከየጽዕኖ እቶም ወገናት ብተወሳኺ ሻቑሎቶም ገሊጾም ሓድሽ ፕሬዝደንት ኬንያ ዊልያም ሩቶ ናብ ቤተ መንግስቲ ካብ ዝኣቱ ኣብ ቀዳማይ መዓልቲ ንፕሬዝደንት ሶማል ሓሰን ሼክ ማሕሙድ ኣንጊዱ ንሱ ብ13 መስከረም ስልጣን ብወግዒ ንምርካብ ቃለ መሓላ ድሕሪ ምፍጻሙ ንጽባሒቱ 14 መስከረም ንፕሬዝደንት ሶማል ኣብ ቤተ መንግስቲ ብምቕባል ብዛዕባ ህሉ ኩነታት ዶባት ጸጥታን ዝምድና ክልቲአን ሃገራትን ብዝምልከት ተመያይጡ ቀዳማዊ ዘቤታዊ ፖሊስኡ ምድምሳስ አልሸባብ ምዃኑ ዝገለጸ ፕሬዝደንት ሓሰን ንምትግባሩ ሓገዝ ጎራብትን ካልኦት መሻርክትን ከም ዘድልዩ ዘመልክት ምስ ሶማል ብሰፊሕ ክፋል መሬትን ውቅያኖስን እትዳወብ ኬንያ አልሸባብ ዶባት እናሰገረ ተደጋጋሚ እዋን ብዝፍጽሞ ዘሎ መጥቃዕትታት መንግስቲ ሶማል ጸጥታ ከውሕዝ ብዘይምኽኣሉ እያ ትነቀፍ ምስ ተኣሳሲሩ ዶባት ክትዓጹ ካብ ናብን ሶማል ኬንያ ዝመላለሳ ነፈርቲ ክትእግድን ኣብ ኬንያ ዝርከቡ ልዕሊ 1 ሚልዮን ሶማላውያን ስደተኛታት ናብ ዓዶም ክሰጉግን ምዃና በብእዋኑ ክትገልጽ ጸኒሓያ ኣብ ርእሲ እዚ ምስሓብ ክልማይ ተደሚርዎ ክልቲአን ሃገራት ነዚ ዝሓለፈ 5 ዓመታት ኣብ ዲፕሎማስያዊ ቁርቁስ ይርከባ ኣብዚ እዋን እዚ ክልቲአን ሃገራት ሓደስቲ ፕሬዝደንታት መሪፀን ምስ ምህላውን ነዚ ጸንሐ ምፍሕፋሕ ብምእላይ ብሓባር ክሰርሑ ዘኽእሎም ስምዓት ንምኽታም ድማዩ ሓሰን ሼክ ማሕሙድ ፈላሚ ዕዱም ኮይኑ ናብ ቤተ መንግስቲ ኬንያ ዘምርሐ ሶማልን ኬንያን ብዘይካዚ ምስ አልሸባብ ተተሓሒዙ ዘንጸላሉ ዘሎ ሓደጋታት ኣብ 4 ዓመታት ዝበኣሰ ምዃኑ ዝተጠቕሰ ደርቂ እውን ንኸቢድ ሰብኣዊ ቅልውላው ኣቃሊዕወን ይርከብ ኣብ ብዙሕ ከባቢታት ሶማል መጥቃዕትታቱ ኣሓይሉ ንዘሎ አልሸባብ ንምድምሳስ ሙሉእ ኩናት ኣውጁ ዘሎ ፕሬዝደንት ሓሰን ካብ ጎረባብትን መሻርክትን ሓገዝ ይሓትት እኳ እንተሎ ካብ 2019 ኣትሒዞም ኣብ ኤርትራ ኣብ ታዕሊም ከም ዝጸንሑ ዝተገልጹ 15,000 ወታደራት ሶማል ናብ ዓዶም ተመሊሶም ኣብ ምውሓስ ጸጥታ ክዋፈሩ ዘይተኻእለሉ ምኽንያት ሕጂ እውን ኣብ ሕቶ ኮይኑ ይቕጽል ኣሎ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ